ኣብ ኩሉ መዳይ ሻማ ሻማ በል። ጉልዑ ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ጉልዑ ወኒ ከም ሓያል ማዕበል። ኣሰይ፣ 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 ኣሰይ። ሻማ፣ ኣሰይ፣ ኣሰይ፣ ኣሰይ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ብዛዕባ ፍሉይድ ኢንተሊጀንስ ወይ ከዓ ብልሒ ናይ ኣእምሮ ኢና ንዛረብ ዘለና። ኣብዚ ዘበን እዚ ሓደ ካብቲ ኣዝዩ ኣገዳሲ ነጥቢ ወይ ረቋሒ ንህይወትካ ክትቅይር ዝሕግዘካ ነገር እንተሎ ብልሒ እዩ። መቸም ብልሒ ካብ ጥንቲ እንድዩ ኣገዳሲ ነይሩ። ኣብዚ ዘበን እዚ ግን intelligence is very important። ብልሒ ክንብል ከለና ድማ ሊቅነት ትምህርቲ ዲግሪ ወሳሲኽካ ዝመጽእ ዘይኮነ፣ ከመይ ጌርካ ክሪቲካል ነገራት ኣገደስቲ ነጥብታት ብምሕላው ንብልሒ ናይ ኣእምሮኻ ከተዕርዮን ከተስተኻኽሎን ከተደንፍዖን ትኽእል ኢና ክንርኢ። ኣብዛ ቪድዮ እዚኣ ዝተፈላለየ ምኽርታትን ቴክኒካትን ክሕብረኩም እየ። እዘን ምኽርታት እዚኣተን ድማ ኣብ ዘለናዮ ደረጃ ናይ ህይወት ዋላ ዝኾነ ዓይነት ትምህርቲ ከይተምሃርና ከለና እውን ክንጥቀመለን ስለ ንኽእል እየን ኣገዳስነት ናተን። እምበኣር እዘን ሎሚ ንሰምዐን ነጥብታት ኣስተኻኺልና ኣስተውዒልና ንስምዓየን እሞ ከነዘውትረን ንጀምር። ኣብ ናይ ሎሚ ካምፓኒታት እቲ ቀዳማይ ዘድሊ እንተሎ problem solving capability፣ ጸገም ናይ ምፍታሕ ክእለት። ጸገም ንኽትፈትሕ ድማ ሓደ ፍሉይ ኣተሓሳስባን ብልሕን ክህልወካ ይግባእ። እዚ ብልሒ እዚ እንድሕሪ ወኒናዮ፣ እዚ ክእለት እዚ እንተወኒናዮ ድማ ህይወትና እናጸበቐን እናቐለለን ክኸይድ እዩ። እምበኣር እዛ ቪድዮ እዚኣ ክሳብ መወዳእታ ተኸታተልዎ። ሰሚዕኩም ድማ፣ ሰሚዕና ድማ ከነተግብሮ ክንብገስ ኣለና። ካብ መጀመርያ ነዛ ቪድዮ ላይክ ሃብዋ፣ ናብ ብዙሓት ምእንታን ንኽትበጽሕ፣ ንብዙሓት ድማ ምእንታን ንኽትሕግዝ እናበልኩ፣ ሕጂ ግዜ ከይወሰድኩ ናብታ ኣርእስቲ ክንወስድ ኢና። ጽን ኢልና ንስምዓዮ፣ ከነተግብሮ ድማ ንበገስ። Let's go። Get challenging tasks። ኩሉ ግዜ ቀሊል ቀሊል ነገር ጥራይ ኣይትምረጽ። ሓደ ሓደ ግዜ ብርትዕ ዝበለ ንሓንጎልካን ንኣካላትካን ግር ዘብለካ ሕይል ዝበለ ነገራት ከተንብብን ክትፈልጥን ጸዓር። ምኽንያቱ ኣብ ከምኡ መድረኽ ምስ ኣተኻ እዩ ሓንጎልካ ዝያዳ፣ ልክዕ ከምዚ ጭዋዳ ክሃንጽ ከሎ ሰብ ንእሽተይ ነገር፣ ነዚኣ ነገር ጥራይ እናልዓልካ እንድሕሪ ከይድካሲ ዋላ ሓንቲ ጭዋዳ ከቢድ ክትገብር ኣይትኽእልን። ክብድ ዝበለ ነገር ከልዕል ከሎ ሰብ ግን እቲ ኣካላቱ እቲ ዕቤት ናቱ እናለዓለ ዝኸይድ፣ ሓንጎልና ድማ exactly ከምኡ እዩ። ንኣብነት ኣብ ጅም እንታይ ይብሉ? Regulars at the gym know the mantra, which is no pain, no gain። ኣብ ሓደ ጅም ወይ ኣብ ሓደ እንዳ ስፖርት ቦታ ኩሉ ግዜ ዝድገም ቃል ተሎ no pain, no gain። ቃንዛ እንተዘየለ ዕቤት የለን እዮም ዝብሉ። እዚ ልሙድ ቃል እዩ። No pain, no gain። Work hard or go home or ገለ ዝብል ቃላት ኣሎ። ብዙሕ ዝደጋገም። ሓደ ወዲ ማላዊ፣ ብጣዕሚ ንፉዕ ትሬነር፣ ምስኡ ይሰርሕ ነይረ። ጥዋዕዋዕ እዩ ዘብለካ። So እዚ ቃላት እዚ ቀንዲ ዝደጋግሞ ነገር እዩ እሱ። They often increase weights, do harder workouts and admire the improvements። ኩሉ ግዜ ኣብ ጅም ቀጻሊ እቶም፣ ብፍላይ እቶም ኣዝዮም ሓያላት ኣዲክትድ ናይ ጅም ዝኾኑ፣ ኩሉ ግዜ ኣብ ሰሙናዊ ድያ ወርሒ ነቲ ዝሶም ዝስከምዎ የልዕልዎ፣ ብንእሽተይ ክፋል የበርትዕዎ፣ ዝጎይዎ ዲስታንስ ቁሩብ የንውሕዎ፣ ዝገብርዎ ነገር ቁሩብ የሐይልዎ። እንታይ ማለት እዩ? ንኣካላቶም ቀጻሊ ቻለንጅ ይገብርዎ ንክዓቢ። Do the same to your mind። ሓንጎልና ድማ ልክዕ ከም ኣካላት እዩ ዝደሊ። ክብድ ዝበለ ነገራት ከነምህሮ ክንፍትን ኣለና። ኩሉ ግዜ ኣብቲ ንፈልጦን ቀሊልን ነገራት ጠጠው ኣይነብሎ። Researchers, scientists ወይ ከዓ researchers found participants who had played the new game and had increased cortical activity and cortical thickness, meaning their brain had become more powerful just by learning a new game. Researchers ኣብ ሓደ ቦታ ጸይብና ኣለዮ። ሓደ ሪሰርቸርስ ኣብ ሓደ ኢንስቲትዩት ዝገበሮ መጽናዕቲ እንታይ ረኺቦም? ጌም ክትጻወት ከለኻ፣ መጀመርያ እታ ጌም ክትጅምራ ከለኻ፣ ኩሉ ግዜ ሓንጎልካ ሽዑ እዩ ኤክስፓንድ ዝገብር። ምኽንያቱ እዛ ጌም ሓዳሽ እያ፣ ንዓኻ ኣይትፈልጣን ኢኻ። ንኽትፈልጣ ፍንጠርጠር ክትብል ኢኻ፣ ክትመውት ኢኻ፣ ተውድቐካ እያ። ሽዑ ቁሩብ ትለይ፣ እናኸድካ እናኸድካ ንላዕሊ ምስ ከድካ፣ ንዓኣ ጥራይ እንድሕር ደጊምካ፣ ድሕሪ ዝተወሰነ ግዜ ሓንጎልና ይድቅስ። ምኽንያቱ ሓድሽ ነገር ንኽመሃር ኣይከኣለን። እቶም ሓድሽ ሓድሽ ጌም ዝገበሩ ግን እቲ ናቶም cortical activity and cortical thickness፣ እቲ ናይ ሓንጎልና፣ ናይ ብልሒ ሓንጎልና ክዓብን ክተርርን ሪኦሞ ማለት እዩ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ፣ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። እንታይ ማለት እዩ? ሓድሽ ጌም ዝፍትኑ ናይ ጌም ኣዲክት ንኽንከውን ኢለ ኣይኮንኩን። ቆልዑት ግን ሓድሽ ጌማት ክፍትኑ ከለዉ ኩሉ ግዜ እቲ ሓንጎሎም ኤክስፓንድ እዩ ዝገብር። እዚ ሕጂ ፕሌይስቴሽን፣ ንኣብነት ፕሌይስቴሽን ኩሉ ግዜ ኩዕሶ ጥራይ ይፃወቱ ተኮይኖም it doesn't expand። ግን ዝተፈላለየ ጌምስ ንእሽተይ ግዜ ይፃወትሉ ተኮይኖም ንሓንጎሎም ኤክስፓንሽን ተራ ኣለዎ። ብዙሕ ግዜ እዩ ዝበሃል። ግን እቲ ፀገም ጌምስ ብጣዕሚ ጥንቃቐ እዩ ዘድልዮ። ጌም ኣዲክቲቭ ኔቸር ኣለዎ። ንዓኻ ወልፊ ናይ ምትሓዝ ክእለት ኣለዎ። እዚ እዩ እቲ ፀገም ናቱ፣ ፓራላይዝ ስለ ዝገብረካ ካልእ ነገር ንኸይትገብር እምበር ጌም ብመሰረቱ ጌጋ ኣይኮነን። ሓንጎል ናይ ሰብ ኣክቲቬት ይገብሮ እዩ። መብዛሕትኡ ሪሰርች እውን ብጌማት እዩ ዝግበር። ናይ ሓንጎል ኤክስፓንሽን ብመንፅር ጌም እዮም። ፕሮብለም ሶልቪንግ ኩሉ ነገር ኣብ ጌም ስለ ዘሎ ንዑ ክትገብር ከለካ ሓንጎልካ ፈጠራውነቱ ብፍላይ ኣብ ኢንተሊጀንስ ተራ ኣለዎ እዩ። ግን ኣብኡ ኣዲክት ንኸይትኸውን ከዓ ዓቢ ፃዕሪ ምክልኻልን የድሊ። እታ ሓምሸይቲ ነጥቢ ድማ ገለ ገለ ኤግዛምፕልስ ወይ ኣብነታት ናይዚ ፍሉይድ ኢንተሊጀንስ ዝረኣየሎም ቦታታት ክንርኢ ኢና። How do we use fluid intelligence exactly? ኣበይ ኢና እዚ ዓይነት ፈጠራውነት ንጥቀመሉ ወይ ኣበይ ቦታታት እዩ ዝረአ ኣብ ህይወትና እንተኢልና፣ ንኣብነት ካብዚ ሕጂ ሪዝኒንግ፣ ምኽንያታት ክንህብ ከለና፣ ሓደ ሰብሲ ብዛዕባ ሓደ ነገር ምኽንያት ክፅሕፍ ከሎ ወይ ሪዝኒንግ ክንህብ ከለና፣ እዚ ሕጂ እዚ እቲ ፍሉይድ ኢንተሊጀንስ ናትካ ኣብኡ እዩ ዝረአ። ከመይ ዓይነት ሪዝንስ ትህብ፣ ኣዝዩ ኮሄረንት ዝኾነ ፈጠራውነት ዘለዎ ሎጂክ፣ ሎጂክ ዝበሃል ሕጂ ብዙሕ እዚ ፕሮግራማት ናይ ኮምፒውተር ኣብ ሎጂክ ዝተመርኮሰ እዩ። ከምዚ ተኮይኑ ከምዚ ክኸውን እዩ፣ ከምዚ ክኸውን፣ ከምዚ ተኮይኑ ከምዚ ተኮይኑ ከምዚ ክኸውን፣ እዚ እንተገይሩ ዝግበሮ ዝብል ሎጂክ። እዚ ድማ ከምዚ ዓይነት ኢንተሊጀንስ ዝያዳ የድልዮ። ምክንያቱ ኣብ ፕሮግራሚንግ እንተሪኢኻዮ መብዛሕትኡ ግዜ ካብዚ ፍሉይድ ኢንተሊጀንስ ዝመፀ እዩ እዚ ናይ ኮምፒውቲንግ ዕብየት ዘምፅእ ዘሎ ፈጠራውነት፣ ፕሮብለም ሶልቪንግ ዓይነት ኢንተሊጀንስ እዩ እምበር ተማሂሩ ዝገብሮ ጥራይ ኣይኮነን ነዚ በፂሕና ኣሎ። ምክንያቱ እቲ ዝለዓለ ፈጠራውነት ናይ ኮምፒውተር ሳይንስ ኣብ ዩኒቨርሲቲ ክትመሃሮ ኣይትኽእልን ኢኻ፣ ሓድሽ ነገር ናይ ምፍጣር ስለ ዝኾነ። እዚ this is also very important. Problem solving፣ ፀገም እንተጋጢምካ ነቲ ፀገም ንክትፈጥሮ ምናልባት ኣፍልጦ የብልካን፣ ግን ኣብታ ግዜ እቲኣ you have to solve the problem። መብዛሕትኡ ግዜ ህይወትና ፀገማት ንፈትሖም መዓስ እዩ? ዝኾነ ካልእ ምርጫ እንተዘይብልና፣ እታ መፍትሒ ካ ግድን ተድልየና እንተኮይና፣ እዚ ኢንቴሊጀንስ እዚ የድልየና። ስለዚ ኩሉ ግዜ ሓድሽ ነገራት ክንፈትሖም ክንክእል ከለና ባዕልና እቲ ኢንቴሊጀንስ ናትና እዩ ዝዓቢ ዘሎ። ምክንያቱ ነገራት መብዛሕትኡ ግዜ ኣብ ዘለናዮ ግዜ ዓቢ ፀገም ኣሎ። እቲ ቴክኖሎጂ ነቲ ነገራት ቅልጥፍ ኢሉ ስለ ዝሽፍነልና ሓንጎልና ንክበላሓት ግዜ ኣይንህቦን ኢና። ኦፍ ኮርስ እቲ ቴክኖሎጂ ንዕኡ እውን ንክንበላሓት ዘገድደና መድረኻት ብዙሕ ኣሎ። ሓድሽ ኣፕ፣ ሓድሽ ቴክኖሎጂ፣ ሓድሽ ሲስተም ንጥቀም እንድሕር ኮይና ቀፃሊ ሓንጎልና ቻለንጅ ንገብሮ ኣለና ነቲ ናቱ ኮኔክሽንስ ኤክስፓንድ ንክገብሮ። ግን the same ነገር ተጠቂምና ብኡ ጥራይ ሶልቭ ንገብሮ እንድሕር ኮይና ነብስና ካብ ምብልሓት ንኽልክላ ንኸውን ኢና። ካልእ ፕሮብለም ሶልቪንግ ሕጂ ሓደ ካብቲ ዓብዪ፣ ምክንያቱ በቲ ሓደ ኢንቴሊጀንስ ዝተምሃርካዮን ዘንበብካዮን ጥራይ ኢኻ ክትፈትሕ ዘለካ። እዚ ፍሉይድ ኢንቴሊጀንስ ግን ሓደ ፀገም ኣጋጢምካ ንዑ ክትፈትሕ ከለካ ትጥቀመሉ ብልሒ፣ that's called fluid intelligence። ተወሳኺ identifying patterns፣ ፓተርንስ ዝበሃሉ ከዓ ነገራት ከተስተውዕለሎም ከለካ ከዚኦም እዚኦም ከምዚ ዝኾኑ ከሉ ከምዚኦም ይኾኑ፣ እዚ ክገብር ከሎ ከምዚ ይኾኑ። ስለዚ ነዚኦም ኣስተውዒልካ ሪኣክት ክትገብር ከለካ ወይ ሓደ ፓተርን ካብ ሓደ ፍፃሜታት ኣሃ እዚኦም ነገራት ከምዚ ከምዚ ክኾኑ ከለዉ እዮም ዘጋጥሙ ኢልካ ፓተርን ወይ ከዓ ምልክታት ምልላይ እንጥቀመሉ ብልሒ እውን ፍሉይድ ኢንቴሊጀንስ እዩ። ካልእ እውን filtering out irrelevant information፣ ካብ ሓደ ብዙሕ ሓበሬታ ዘየድሊ ሓበሬታ ፀሚቑካ ምውፃእ፣ ነቲ ዘድሊ ምእካብ እውን ንጥቀመሉ ኢንቴሊጀንስ እውን፣ እዚ እውን ፍሉይድ ኢንቴሊጀንስ ይበሃል። ስለዚ ኣብዚኦም ከባቢታት ክንሪኦ ንኽእል እዚ ብልሒ እዚ ማለት እዩ። It's used in problems that doesn't necessarily rely on pre-existing knowledge። እዚ ዓይነት ብልሒ ኩሉ ግዜ ኣበይና ንጥቀመሉ? ኣብቲ ፀገማት ብዘለና ፍልጠት፣ ንሕና ብዘለና ፍልጠት ክንፈትሖም ዘይንኽእል ማለት እዩ። ኣብኡ ዘድልየና ብልሒ እዩ። ኣብ ህይወት ንፈልጦም ፍልጠት ከዓ ኣዝዮም ድሩታት እዮም። ስለዚ እዚ ብልሒ እዚ ግድን እዩ ዘድልየካ። ስለዚ ፕሮብለም ሶልቪንግ ዋላ ተማሃርካ ተማሃር፣ ፕሮብለም ሶልቪንግ ክሪኤቲቪቲ እንተዘይብልካ you cannot do። ኩሉ ግዜ ሶልቭድ ዝኾነ ፕሮብለም ጥራይ ኢኻ ክትደግም ትደሊ። ስለዚ ንኣብነት ኦንላይን ቢዝነስስ፣ ዲጂታላይዜሽን ኩሉ ግዜ ሓድሽ ነገር፣ ብሓድሽ መድረኽ ክትፈትሖ ምፍታን የድልዮ። ዝተገበረ ጥራይ ትደሊ እንተኮይንካ ነገር ተበሊዑ ኦልሬዲ። ንስኻ ክትፈትሖ፣ ንስኻ ክትጅምሮ ክትፅዕር ከለኻ ግን that's where this intelligence plays in። ኩሉ ግዜ ሓድሽ ነገር ንክንፈትሕን ሓድሽ ነገር ንክንሰርሕን ክንብገስ ከለና ድማ ንሓንጎልና ዝለዓለ ብልሒ ከም ዝበልሕ ንገብሮ። እዚ ሓደሽቲ ነገራት ክንምሃር፣ ሓደሽቲ ነገራት ክንፍትን፣ ሓደሽቲ ነገራት ኤክስፒሪየንስ ክንገብር ከለና እዚ ዓይነት ብልሒ ኣብ ነብስና እናሓየለ ይኸይድ ማለት እዩ። ጥራይ ዘይኮነሲ ባዕልና ምሳና ተፈጢሩ ዘሎ ብልሕና ከመይ ጌርና ነዕብዮ ኢና ክንርኢ ደሊና። ሽመይ ጆርጆ ድራር ይበሃል። እዚ ቻነል እዚ ጂ ድራር ዝተፈላለየ ኣተሓሳስባናን ኣረዳድኣናን ብዛዕባ ህይወት ዘዕቢ፣ ከምቲ ወትሩ ናይ ኣብርሃም ጥቕሲ፣ ድኽነትና መኣስ እዩ ዘኸትም? ኣተሓሳስባና እንተተቐይሩ ጥራይ። ኩሉ ነገር ኣብ ህይወትና ናይ ኣተሓሳስባና ናይ ቁጠባናን ድኽነት ውፅኢት ናይቲ ድኻ ኣተሓሳስባና እዩ። ነዚ ድኽነት፣ ናይ ድኽነትን ናይ ድኹም ኣተሓሳስባ እንተወጊድናዮ ቁጠባናን ኣተሓሳስባናን ህይወትናን ክሰፍሕን ክመዓራርን እዩ። ነዚ ንምቕያር ድማ ኣብዚ ቻነል እዚ ብዙሕ ትሕዝቶታት ክሕግዘና ዝኽእል፣ ብፍላይ ድማ ኣብ ቁጠባን ኣብ ኣተሓሳስባን ኣብ ልምድታትን ዘተኮረ ትምህርቲ ኣሎ። ተወሳኺ ብፍላይ ኣብዚ ግዜና ኣብ ኦንላይን ቢዝነስስ፣ ዲጂታላይዜሽን፣ ስቶክ ማርኬት ኣገደስቲ ዓውድታት ንዕዑ ካብ ምፍላጥ ሓሊፍና ክንጥቀመሎምን ከነተግብሮምን፣ ኦንላይን ቢዝነስ ናትና ክንከፍት ከመይ ጌርና፣ በየን ጌርካ ትኣትዎ፣ እንታይ ትገብር፣ በየናይ ትጅምሮ፣ እንታይ እንታይ የድልየካ ዘርኢ ፕራይቨት ኮርስ ኣለኒ ኣብዚ ድራር ህይወት ዝብል፣ ኣብ ታሕቲ እውን ሊንክ ኣለኩም። ከምኡ ድማ ከመይ ጌርና ስቶክ ማርኬት ንፈልጦን ንርድኦን፣ ከመይ ጌርና ድማ ኣብኡ ኢንቨስት ጌርና ተጠቀምቲ ናይቲ ጸጋ ንኸውን ንዝብል እውን ዘርኢ ኮርስ ኣለኒ። ተወሳኺ ከመይ ጌርና ኣብ ዘለናዮ ቢዝነስ ብዓቕምና ንጅምር ወይ ከመይ ጌርና ገንዘብና ምስ ኣሕዋትናን ምስ ኣቕርሕቱናን ተኣኻኺብና ኣብ ኣፍሪካ ዕብይ ዝበለ ድርጅታት ትካላት ንኸፍት ዘርኢ ትምህርቲ ቀሪበ ኣለኹ እሞ ከይድኩም ክትምሃሩሉን ክትዓብዩሉን ትኽእሉ። ከም ወትሩ እዚ ቻነል ተማሂርና ንእሽተይ ስጉምቲ ወሲድና ከነተግብርን ክንዓብን እዩ። ብዙሕ ሰብ ድማ ከምኡ ይገብር ብምህላው ኣዝዩ ደስታ ይስምዓኒ። የቐንየለይ እቶም ተማሂርኩም ትዓብዩሉ ዘለኹም። ካብዛ ናይ ሎሚ ትምህርቲ እውን ዝፈተኹማ ወይ ምሳኹም ትኸይድ ወይ ንስኻትኩም ዝያዳ ቅድሚ ሕጂ እንተጠቀምኩምላ እንተላ ኮሜንት ግበሩ። ንኻልኦት ሰባት ክትጸልዉ ምእንታን እቲ ናትኩም ጽቡቕ ነገር ንብዙሓት ሰባት ከም ዝከኣል እዩ ዝነግሮም ዘሎ። ስለዚ ኣይትድከሙ፣ ከምቲ ኣነ ዘይደክም ንስኻትኩም እውን ኩሉ ግዜ ዝመስለኩም ሓሳባት ብምንጋር ነቲ ሕብረተሰብ ኣብ ዕቤት ኣበርክቶ ትገብሩ ኣለኹም፣ ቀጽልዎ ድማ ድሕሪ ምባል ነቶም ካልኦት ይጠቕሞም እዩ ዝበልኩሞም ኣሕዋትኩምን ኣዕሩኽቶም ድማ ሼር ግበሩሎም ይብለኩም። ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ቻው።